ኣፋናንዋ ኣስከሬን ክልቲኦም ጀጋኑ ጀነራል ሰዓረ መኮነን ሜጀር ጀነራል ገዛ ኣበራ ካብ መዕርፎ ነፈርቲ ኣሉላ ኣባነጋ መቐለ ናብ ሓወልቲ ሰማዕታት እናቐረበዩ ህዝቢ ጥዋፉ ወሊዑ ብድምቀት እናተቐበሎም እዩ ናብ ሓወልቲ ሰማዕታት እናተቀራረቡ እዮም ኣቀባብላ ኣስከሬን እዞም ጀጋኑ ደቂ ህዝቢ ሕዚ ናብ ቀጽሪ ሓወልቲ ሰማዕታት ንምእታው ኣብ ጎደና ሰማዕታት ህዝቢ ብዝለዓለ ክብሪ እናተቐበሎም ይርከብ ንሳቶም ከምዛ ንሪኣ ዘለና ብርሃን ከምዛ ንሪኣ ዘለና ጥዋፍ መኺኾም ብርሃን ሓዲጎምልናዮም ትወናም ህዝቢ ትግራይ ድማ ነዞም ክልቲኦም ጀጋኑ ነዞም ሰማዕታት ጀነራል ሰዓረ መኮነን ሜጀር ጀነራል ገዛኢ ኣበራ ኣስከሬኖም ብኸምዚ ዝበለ ድሙቕ ኣቀባብላ እናተቐበሎም ይርከብ ኣስከሬን እዞም ጀጋኑ ደቂ ህዝቢ ናብ ቀጽሪ ሓወልቲ ሰማዕታት ንምእታው ህዝቢ ንጀጋኑ ሰማዕታቱ ዘለዎ ፍቕርን ክብርን ኣብ ጎደና ሰማዕታት እናተቐበለ ይርከብ እዞም ጀጋኑ ሰማዕታት ናብቶም ኩሉ ሻዕ ዝሓስብዎም ኩሉ ሻዕ ዝዘክርዎም ጀጋኑ ሰማዕታት ብጾቶም ተጸምቢሮም ኣለዉ እዞም ጀጋኑ ህዝቢ ብዝለዓለ ክብሪ እናተቐበሎም ይርከብ ህዝቢ ትግራይ ሕዝውን ብመስዋዕቲ እዞም ጀጋኑ ጀነራል ሰዓረ መኮነን ጀነራል ገዛ ኣበራ መስርዕ ከምዘይ ዛሪ ከምዘይ ስኮን በዚ ንሪኦ ዘለና ወነን ሕራነን ተቀባብላ እናካየደዩ ጅግና ህዝቢ ትግራይ ገና ትማህፀን ካልኦት ከምኦም ዝበሉ ጀጋኑ ከም ዘፍሪ ነቶም ትምክሕተኛታት በዘውዚ ስርዓተ ኣቀባብላ እናነገሮም ይርከብ ሕዚ እውን ዘለዓለማዊ ክብርን መጎስን ንስዋዕትና ሰማዕታትና ህዝቢ ከተማ መቐለን ከባቢያን በቲ ንሪኦ ዘለና ወነን ሕራነን ነቶም ከምዛ ጥዋፍ መኺኾም ንዝሃገር ብርሃን ዝኾኑ ጀጋኑ ሰማዕታት ንምዝካር ጥዋፍ ኣብርዩ ኣስከሬን ጀነራል ሰዓረ መኮነን ሜጀር ጀነራል ገዛኢ ኣበራ ንምቕባል ከምዚ ዝበለ ምዕሩግ ምድላዋት ገይርሎ ጅግና ህዝቢ ትግራይ ብመስዋዕቲ ዝን ጀጋኑ እዚኦም ከይተሰኮነ ትመስርዕ ከምዘይ ዛሪ ጅግና እንትስዋዕ ጅግና ከምዝትካእ ዘርኢ ወነን ሕራነን
ኣብ ጎደና ስዋት ንርኢ ኣለና ዮሐንስ ገብረ ስላሴ ይባሉ ኣብ ምንቅስቃስ ማሕበር ተጋሩ ሰሜን አሜሪካ ኣምጥያሽ ማሕበር ልምዓት ትግራይ በተደጋጋሚ ዝጽውዑ ስሞም ኣብ ትግራይ ብፍላይ ቅድም ኢሉ ኣብ 80ታት ኣብ ዝተፈላልዩ ንጥፈት ዝጥቀሱ ዝነበሩም ሕዚ ድማ ኣባል ማሕበር ዳያስፖራ ኢትዮጵያ ምክትል ዳይሬክተር እዮም ዶክተር ዮሐንስ ነዚ መስዋዕቲ ጀጋኑና መስማዕኻ ታይ ተሰሚዕካ ጀነራል ሰዓረ ማለት ካፍቶም ሕወሓት ዝፈጠሮም ጀጋኑ ብዙሓት ጀጋኑ ምርጽ ዝኾነ ናይ ጀጋኑ ጅግና እዩ ክብል እንተበልኩ ምንም ጌጋ ይኸውነን ኣነ ጀነራል ሰዓረ ኢንፐርሰን ይፈልጦ ብጣዕሚ ካብ 20 ገለን ዓመት ጀሚሩ ይፈልጦ ዝኸርዐሉ ዝሕበነሉ ጅግና ተጋዳላይ እዩ ስለዚ ንሕና ወጻኢ ኮይና ካፍቶም ንምክሐሎም ዝነበሩ ጀጋኑ ተጋሩ ጀጋኑ ተጋደልቲ ጀጋኑ መራሕቲ ሓደ እዩ ጀነራል ሰዓረ ማለት ተምሳሌት ናይ ጀግንነት ትግራይ ንባዕሉ ጥራይ ጀግና ዘይኮነ ጀጋኑ ዘፍሪ ጥይት ዘይፈርሕ ውግእ ዘይፈርሕ ኣብ ኩሉ ዝተዋግኦ በሙሉ ዝስዕር ናይ መጨረሻ ናይ ጀጋኑ ጅግና እንተተባለ ምን ጌጋ ይኮነ
كل سب نحنا وصاخونا دايسبورا تغارو ጀነራል ሰዓረ ማለት ባዕሉ ስሙ ንኡ ዝግብኦ ስሚ ጅግና ተኻሊእ ሓውና እውን ጀነራል ገዛእውን ብዙሕ እኳ ከም ጀነራል ሰዓረ ገይረ ይፈልጦን ግን ንሱ እውን ብቅርበት ዋላ እንተ ዘይፈለጥኩ ከምቶም ምሩፃት ጀጋኑ ናይ ተጋሩ ሓደ ጅግና እዩ ትበልኩ ኣይጋገይን ስለዚ ህዝቢ ትግራይ ኣብ ወፃኢ ዘለውን ናይ ዳያስፖራ ተጋሩ ብዙሕ ሓዘን እዙይ ከም ዝተመሰጠ ይግበን ይርድአኒ ብጣዕሚ ከም ዝሓዘነ ይርድአኒ ከም ህዝቢ ኣብዚ ዘሎ ህዝቢ ትግራይ ካብኡን ላዕሊ እንዲኦም ኣብዚ እኳ ይሕይሽ ኣብዚ እኳ ርእሰኡ ንገብር ኣለና ኣብኡ ዘሎ ህዝቢ ግን ብጣዕሚ እዩ ሓዚኑ ዘሎ ግን እንታይ ክተሓላለፍ ዝደሊ እዚ ጅግና ሰብኣይ ጀጋኑ ስለ ዝፈጠረ ቱ ናይ ትግራይ ጽንዓትን ገለን ብዙይ ተስፋ ክወርጽ ይውሉን በምንም ተኣምርና ኣና ይሕብነና ናቱ ሞት ሰዓረ ኣይሞትን ብፍጹም ኣይሞትን ሞይቱልካ ንኽት ሰዓረ ክትብልሲ ብጣዕሚ ከመይ ጌርካ እሞይኻ ክትገልጾ ሰዓረ ክመውት ብፍጹም ዘይግባእ ነገር እዩ ስለዚ ቶም ተጋሩ ህዚ ብዙይ ሓዘን ተስፋ እንተይቆረጹ ማዓት ሰዓረታት ስለ ዝፈጠረ ንሱ ንዓዶም ንህዝቢ ትግራይ እንተኾነ መጽዮም ተዘይኮነ ከዓ ኣብኡ ኮይኖም ንሓግዙ መልእኽቲ ዝገብር ዝደሊ ዝኸበርኩም ተመልከትና ናይ ቀጥታ መስመር ቴሌቪዥን ትግራይ እናቐጸለ እዩ ዘሎ ከም ጥዋፍ ነዲዶም ነዚ ሰላም እዚ ንዘምጽኡ ጀጋኑ ሰማዕታትና ህዝቢ ከተማ መቐለን ከባቢኣን መላእ ህዝቢ ትግራይ ጥዋፍ ሒዙ ይዝክሮም እዩ ዘሎ ጀጋኑና ቅሰኑ ሕድርኹም ኣይንዕብርን ኣሽሓት ሰዓረ ኣሽሓት ገዛኢ ዘፍረ ህዝቢ ትግራይ ብቕንጸላ 2-3 ሰባት ፍጹም ከም ዘይስኮን ንሓይልታት ትምክሕቲ ብተግባር ክነርእዮም ኢና እናበለ ሓዘኑን ሕራንኡን ይገልጽ እዩ ዘሎም ካብ ኣዳራሽ ሚሌኒየም ጀሚሩ ክሳብ እዚ ኣብ መዕርፎ ነፈርቲ ኣባ ነጋ ዝነበረ ልዑል ዝኾነ ኣቀባብላ እውን ርኢኹም ኢኹም ሕዚ ድማ ናብቲ ናይ መወዳእታ መሕደሪ ከባቢ ናብ ሓወልቲ ስዋኣት ይቀራረብ እዩ ዘሎ እሞ ኣብ ከይዲ ዘለዉ ምዕባለታት ድማ ቀስ በቐስ ደረጃ ብደረጃ እናቐረብናልኩም ክንመጽእ ኢና ምርጫኹም ቴሌቪዥን ትግራይ ይኹን بركخنان عبز قتلت تساتفوا قبنياتات بغلطف نافر يقربوا بحيل ملتن شرحن سلطان محاز صرح منغستيو بتاريخكم كوريعنا لنا حدركم اين عبرن انصر تمكحتي قالسنا قصاليو ويك فتخ النزوم كمزان يأذلنا الطواف نزعدي برهان كوينهم زحلفو جيغانو ጀነራል ሰዓረ መኮነን ጀነራል ኣበራን እዚኦም ብመስዋዕት እዚኦም ዝዛርብ መስርዕ የለን ማህፀን ትግራይ ገና ጀጋኑ ኸፍር እዩ ጅግና እንትስዋዕ ጅግና እዩ ዝትካእ ሕዚ እውን ወይ ከፈተኽ
ጀነራል ሰዓረ መኮነን ሜጀር ጀነራል ገዛ ኣበራ ታደራዊ ምርኢት ኣብ ቀጽሪ ሓወልቲ ሰማዕታት እናተርአየ እዩ ኣስከሬን ጀጋኑ ተጋደልት ጀነራል ሰዓረ መኮነን ሜጀር ጀነራል ገዛኢ ኣበራ ንኽብሮምን ንዝኽሮምን ኣብ ውሽጢ ሓወልቲ ሰማዕታት ወታደራዊ ምርኢት እናተኻየደ እዩ ህዝቢ ድማ ኣብቲ ጎደና ሰማዕታት ኮይኑ ነዞም ከም ጥዋፍ እናበርሁ ነዚ ሃገር ናብዚ ዘብጽሑ ጀጋኑ ክብርን ዝኽርን ጥዋፍ ኣብሪሁ بحيال ونن نهرن ناتقبلمي ህዝቢ ትግራይ ንጀጋኑ ሰማዕታቱ ዘለዎ ልዑል ክብርን ፍቕርን ነዞም ጀጋኑ ስዋት ናብ ቀጽሪ ሓወልቲ ሰማዕታት ያትወለው ህዝቢ ብዝለዓለ ክብሪ እናተቀበሎም ይርከብ ህዝቢ ትግራይ بمسواتي جاغانو دقو يحرن امبر اي سكونن ويك فتخ بلعل كبري ኣቀባብላ ናብ ቀጽሪ ሓወልቲ ሰማዕታት እናተወ ይርከብ أسكرين جاغانونا جنرال سعر مكونن ميجر جنرال جزا أبرا ناب حاولت سماعتات أتيلو نزوم نزهاجر كم طواف بريهم نزهاجر نابز درجة زبطحو والنامات جاغانو تقادلتي جنرال سعر مكونن ميجر جنرال جزا أبرا عسكرينهم نافتي بصوتهم زعرفلو نافتي بصوتهم زدقسلو حاولت سماعتات ناتويو جغنا ينبرن تاريخو جن زلالماوي ህዝቢ ትግራይ ንጀጋኑ ሰማዕታቱ ዘለዎ ዓሚቕ ፍቕርን ክብርን ነዞም ጀጋኑ ስዋት ደቁ ብዝለዓለ ፍቕሪ ብዝለዓለ ክብሪ ልዑል ኣቀባብላ እናገበረሎም ይርከብ ጀጋኑ ሰማዕታትና ህያዋት እዮም ጀጋኑና ኩል ሻብ ኣብ ልቢ ህዝቦም ይነብሩ ጀግና እንትስዋ ጀግና ይትካ ማሕፀን ትግራይ ጀጋኑ ንምፍራይ ጋዕ ዘይብል ማሕፀን እዩ
ኣስከሬን ጀጋኑ ጀነራል ሰዓረ መኮነን ሜጀር ጀነራል ገዛ ኣበራ ናብ ቀጽሪ ሓወልቲ ሰማዕታት ኣቲሎ ጀነራል ሰዓረ መኮነን ሜጀር ጀነራል ገዛ ኣበራ ሕዚ ኣብ ከተማ መቐለ ኣብ ቀጽሪ ሓወልቲ ሰማዕታት ኣትየሎ ነዚ ክብርን ዝኽርን ነዞም ጀጋኑ ድማ ህዝቢ ትግራይ ነባሪ ከተማ መቐለን ከባቢኣን ሽምዓ ጥዋፍ ብምውላዕ ነዛ ሃገር እዚኣ ብርሃን ዝሃቡ ከም ሽምዓ መኺኾም ብርሃን ዝለገሱ ጀጋኑ ንምዝካር ብሓያል ወነን ናህርን ጥዋፍ ኣብሪሁ ኣስከሬን ጀጋኑና ብኽብሪ ይቕበል ኣለዉ ኣስከሬን ጀጋኑና ጀነራል ሰዓረ መኮነን ሜጀር ጀነራል ገዛ ኣበራ ሕዚ ኣብ ቀጽሪ ሓወልቲ ሰማዕታት ኣትየሎ ንኽብርን ዝኽርን ዘም ጀጋኑ ነባር ህዝቢ ነባር ከተማ መቐለን ከባቢያን ብቐጥታ ቴሌቪዥን ዝከታተል ዘሎ መላእ ህዝቢ ትግራይ ንኽብሮምን ንዝኽሮምን ጥዋፍ ወሊዑ ልክዕ ከምዛ ጥዋፍ ንዝሃገር ብርሃን ኮይኖም ብርሃን ዝሃቡ ጀጋንታት
نمذكر بحيال ونن فقرن أو قدنا سماعتات أقبابلا ناقبر اللهم يركب جغنان سوا جغنا يزدكا جغنا جغانون تقبرو جغان يوم زفترو محصن تግራይ ድማ جغانون مفتر غا زيبل محصنيو تاريخ ون اندعدي يفلطيو سلازي نزوم جغانونا حزون مسرعي زارن وي كفتخ ونام حزب تግራይ حزون جغانون مفراي ندحريت كم زيبل بتزري أزلو حرانن ونن عبي مرقاقصيو
ከምዝነውሕ بعلم تم تقاللتي قالسي نوحي لهم نايم بدمر قالسنا مريرين نوحنيو عوتنا دما نايقدنيو
የግድን እዩ ወይ ከፈተኽ ሜጀር ጀነራል ገዛ ኣበራ ናፍቲ ዝተዳለወ መዕረፊ እረይሶም ናተወዩ ኣስከሬን ጀነራል ሰዓረ መኮነን ሜጀር ጀነራል ገዛ ኣበራ ናፍቲ ዝተዳለወሉ መንበሪ ብስነ ስርዓት እናኸደዩ
ክብርን ለሙውን ከም ትማሊ ነዞም ጀጋኑ ሰማዕታቱ ብዝለዓለ ክብሪ ብዝለዓለ ሕራነ ኣስከሬን ጀጋኑ ደቁ ብክብሪ ተቐቢሉሎ ጀጋኑ ሰማዕታትና عسرت خلت ساعات جميرو دما سنة سرعات مفناو كجبريو نلمشت سنة سرعات أقبابلا نزي مسل نيرو لوام ليتي كبرتي هابلنا زلعلم أو خبري نجاقانو سماعتاتنا ንጉሆ ሰዓት 12 ጀሚሩ ትናይ ምፍናው ስነ ስርዓት ክቅጽል እዩ ሎማዓንቲ ህዝቢ ከተማ መቐለን ከባቢን መላእ ህዝቢ ትግራይን
ንጀጋኑ ደቁ ንሰማዕታቱ ዝገበሮ ኣቀባብላ ክብርን ፍቕርን ግን እውን ኣዚና ኢና ነመስግን ጽባሕ ሰዓት 12 ጀሚሩ እቲ ዕላው መደብ ከም ዝቕጽል ነፍልጥ ክብረት ይሃበልና Thank you.